ብዙሕ ሰብ ዘይፈልጦ ሓቂ ከካፍሉኩም እዛ ባትሪ እዚኣ ኢነርጂ እያ ሓይሊ ወይ ከዓ ፀዓት ስለ ዘለዋ እያ ዝተፈላለዩ ኤሌክትሮኒክ ተንቀሳቕስ ገንዘብ ናትና ጉልበት ንኽዝነሉ ሲስተም እዩ ካላ ዘራርባ እንታይ ማለት እዩ ኣብዚ ሕጂ እዋን ዘለና ፀዓት ንኽዝነሉ ባትሪ እዩ ሶ ባንክታት ማለት እዩ ነዛ ባትሪ እዚኣ ከም ገንዘብ ጌርኩም ሰድዋ እሞ ነዛ ባትሪ እዚኣ ኣቐምጡ ለይልካ ሂብካዮ እዛ ባትሪ እዚኣ $6 ጌርና ንወሰዳ ማለት ኮፒ ጌሮም ክልተ ይገብርዋ ማለት በኋላ ዘራርባ እንታይ ማለት እዩ ናትካ ባትሪ ኣላ ዝኾነ ሰብ ኣይጥቀመላን ዘሎ ከዚ ይናልካ ኣለና ይብሉካ ኣለዉ እንደን ንዓኻ ነዚኣ እንዳረኣዩካ ግን ንኻልእ ሰብካ ብለቃሕ መልክዕ ነቲ ገንዘብ ናትካ ይህብዎ ማለት እዩ ባይ ዘ ወይ ባንክታት ማለት እዩ ብዙሕ ሰብ ዘይፈልጦ ሓቂ እንታይ እዩ ባንክታት ካብቲ ንሕና ነቐምጠሎም ገንዘብ ካብ 5% ክሳብ 7% ጥራይ ዝቕምጡ ስለዚ በኋላ ዘረባ እንታይ ማለት እዩ ነቲ ናትና 95 ሚእታዊ ዝኸውን ፀዓት ናትና ለቂሖም ንኻልእ ሰብ እዮም ዝህብዎ ንስኻን ሓደ ተለቃሓይን ተማሳሊ ፀዓት ወይ ከዓ ተማሳሊ ባትሪ እናተጠቀምካ ናብ ሓደ ሱፐርማርኬት ትኸይድ ተለኻ እቶም ሱፐርማርኬት ሓደ ገዛኢ ጥራይ ክህልዎም ዝግባእ ክልተ ገዛኢ ይህልዎም ኣሎ which is ኣብ ክንስኻ ጥራይ ጠላቢ ትኸውን ክልተ ጠለብቲ ይኾኑ ኣለዉ ማለት እዩ ክልተ ጠለብቲ እንታይ ማለት እዩ ክልተ ደማንድ እንድሕር ተልዕ ዕዳጋ ክውስኽ ግድን እዚ ኻ እንታይ የስዕብ ኢንፍሌሽን የስዕብ ማለት ስለዚ ባንክታት እዚኦም ዝሰርሑ most of the time ባንክታት ገንዘብ ፕሪንት ኣብ ምግባር እዮም ዝርከቡ ገዛ ክትገዝእ ተኾንካ ትኸይድ ንስኻ እንደን ናይ ካልኦት ሰባት ሴፍ ዝገብርዎ ገንዘብ እዮም ዝምካ እቶም ካልኦት ሰባት ከዓ ነቲ ንስኻ ደለቅሑካ ዘለዉ ይጥቀሙሉ እዮም ዘለዉ ማለት ድሕሪ እዚ ነዚ ዝተረድኡ ሊቃውንቲ ናይ ኢኮኖሚ እንታይ ዝበሃል ሲስተም ኣምፅኦም ክሪፕቶከረንሲ ዝበሃል ሲስተም ኣምፅኦም ክሪፕቶከረንሲ እንታይ እዩ ብሉፅ ዝገብሮ ንሕዳ ተልኩምኒ ንስኻ ነዛ ባትሪ እዚኣ እንድሕራ ሴፍ ግበረለ ኢልካ ሓደ ቢትኮይን ኣብ ነዛ ባትሪ እዚኣ ተኮይና ሴፍ ግበረለ ኢልካ እንድሕራ ትሂብካዮ ካልኣይ ግዜ ኮፒ ዝገብሮ ኣካል የብሉ because it is decentralized ስለዝኾነ ማለት እዩ decentralized እንታይ ማለት እዩ ናይ ባንክታት ናይ መንግስታት ኢድ የብሉ ኮፒ ክግበር ኣይክእልኒ ክባዛሕ ኣይክእልኒ ማለት እዛ ባትሪ እዚኣ ክሰዳቶ ኮይና ኣነ ኮፒ ገይሮም ኣይኮኑ ዝሰድዎ ወይ ከዓ ኣብ ክሪፕቶከረንሲ ወይ ከዓ ኣብ ብሎክቼን ቢትኮይን ብሎክቼን ዝበሃል ቴክኖሎጂ ይጥቀም ኣብ ብሎክቼን ነዛ ገንዘብ ናተይ እንድሕር ናብ ካልእ ሰብ ክሰዳቶ ኮይነ ንሳየ ዝሰደለይ ኮፒ ኮነ ዝሰድል ናተይ እንድሕር ብቢትኮይን ገንዘብ ናተይ ተቐሚጠ ወይ ከዓ ፀዓት ናተይ ተቐሚጠ ንኻልእ ሰብ ኮፒ ገይሩ ይሸጠሉ because ኮፒ ዝገብር ዓይነት ቴክኖሎጂ ስለዘይኮነ ማለት that's why ኢና ብዛዕባ ክሪፕቶከረንሲ ክንፈልጥ ዘለና so እዚ ብምግንዛብ ሙሉእ ኮርስ ናብ ከባቢ ሰዓትን 20 ደቂቃን ዝኸውን ፉል ኮርስ ብዛዕባ ክሪፕቶከረንሲ ንጀንበርቲ ካብ 0 ክሳብ ቲ ንስኻትኩም ኣድቫንስድ ዝበሃል ደረጃ ክትበፅሕሉ ትኽእሉ ኣብዛ ዩቲዩብ እዚኣ ዳልየልኩም ማለት ከድኩም እንጆይ ግበርዎ thank you